ንድምቀት መበል 40 ዓመት ምስረታ ህዝባዊ ወያነ ሓርነት ትግራይ አመልኪቱ ዝተፈላለዩ ምድላዋት ብደረጃ ሃገርን ክልልን እናተኻይዱ ይርከቡ። ኣብቲ ዕጥቃዊ ቃልሲ አመልኪቱ ዝተፈላለዩ ፓነላት ዘተታት ብዝተፈላለዩ ኣካላት ይካየደለው። ከምኡውን ናይ ስነ ጽሑፍ ስራሕትን ናይ ሙዚቃ ስራሕትን ብዝተፈላለዩ ቁርዓት እናተኻይዱ እዮም። ካብዚኦም መንጎ ኣብ ሙዚቃ ስራሕቲ ዝነጠፈ ሓደ ጉጅለ ኣሎ። ነቲ ጉጅለ ምድላው ዝምልከት ኣሕፅረቢ ኢለ ሒዘልኩም ቀሪበ ኣለኹ። ሰናይ ፃንሒት ዮሴፍ። ስፖርተኛ ድዩ ጋዜጠኛ ድዩ ሙዚቀኛ ኣብ ብዙሕ ቦታ ይርእካ እሞ ኣየናይቱ ናይኻ ምርጫኻ ማለት ስራሕኻ ብስርዑ ትሰርሑ ስራሕ? ስፖርተኛ ነበር ብዝብናሓዘ ሞ ጋዜጠኛ እንደገና ከዓ ነዊሕ ግዜ ዳርጋ ዝኸይድ ዘሎ ከዓ ምስ ኣርቲስት ዞም ድምፃውያን ርክብ ምግባር ድማ ኣብ ብዙሕ ደርፍታት ብግጥሚ ይሳትፍ ኣለኹ። ቀደም ጉና ዲኻ ነ ሓቂ ኣብ ጉና ናብ ትራንስ ነረ ኣብ ክልትዩ ከመይ ነይሩ ጨዋታ ሽባል ጽቡቕ ነይሩ። ፕሪምየር ሊግ ጉና ነበር ኮይኑ ቅድሚ ፕሪምየር ሊግ ምጅማሩ ብፍላይ ኣብ መቐለ ነበር ናይ ትግራይ ሻምፒዮን ብጣዕሚ ሓያል ነይሩ። ድሓደ ደረጃ ፕሪምየር ሊግ ምስኮነ ከዓ ጉና ትራንስን ሓያ ሓለት ተናሓናሕቲ ነረን ጽቡቕ ነይሩ። እቲ ግዜ እቲ ሕጂ ንእሽ ዝሓደ ይመስል እቶም ክለባት ፈሪሶም እዮም ኣብ ብሄራዊ ሊግ ዝሳተፍ ኣለዎ ጋንታ መቐለ ገለ ኣለዋ። ግን ብዙሕ ዝዕግብ እዩ ክበሃል ኣይካልን ዘለዎ ምንቅስቃስ ብደረጃ ሃገር ከመይ ነሩ ውድድርኩም ቀደም? ደረጃ ሃገር ፅቡቕ ነይሩ ካብ ኩሉ ክልል ያው ፕሪምየር ሊግ ንትሽሙ እውን ካብ ኩሉ ኩርናዕቲ ኢትዮጵያ ዘለዋ ክለባት ክህልዋ ከለዋ ይቲ ማዕርግ እውን ስለዎ ነረን እየን ሽዑ ናይ ትግራይ እውን ክልተ ነረን ንሰሜን ኣብ ትግራይ ነረን ኣምሓራ ብዙሕ ክለብ ኣይነበረን ሕዚ ና ኣምሓራ ዝኣተውሉ ኩነታት ኣለዎ። ንሕና ትግራይ ከዓ ሽምቢራት ኣለዎ ህዝ ማሓራ ብዙሓት ክለባት ኣለ ወልድያ ገደለዉ ሕዚናታ መዝሓል እዩ ተኣዩ እቲ ናይ ትግራይ ስፖርት ከይዱ ከይዱ ከይዱስ ነድሕሪት ይምለስ እወ እቲ መሰረታዊ ሽግር ኣብ ታሕቲ ዝስራሕ ነገር ዘይምህላው እዩ። ኣብ ታሕቲ ክለባት ዳር ዘየለዋ ፊድ ዝገብራ ነቲ ላዓሊ ተወሰነ ካብ ደገና ፈረምካ ተምፅእ ካብ ልቡ ዝፃወት ይኮኑ እቲ ናይ ደገ ዝሓሸ ተረኪቡ ማዕዶ ናብ ማዕዶ ወይ ዝፃወት ኣብ ታሕቲ ተ ዝምግቡ ምንቅስቃስ ድሕር ዘየሎ ኮይኑ እቲ ውፅኢት እናተመናመነ ናብዚ ደረጃ ዝበፅሑ ክብል መዘወተሪ ስፍራ እውን ሓደ መዘወተሪ ስፍራ በብ ከባቢ እዩ ተወሰነ ሜዳታት ኣለዎ ዝተወሰነ ግን ምስ ስፍሓት ናይ መቐለ ምስ በዝሒ ህዝቢ ሕዝነቶም ቆልዑ ናብ ኩዕሶ እግሪ ዘጉይ ዓይነት ተማልኦ ነገር የለ። ኣነ ዝዝክረ ናብቲ ገዛውትና መንደርና ኣከባቢ ዝተወሰኑ ቀደም ነረን ናይ መዘውተሪ ስፍራ ናይ ኩዕሾ ሜዳ ሕዚ ብሊዝ ተሸይጠን ገለ ብጣዕሚ እወ ብዙሓት ሜዳታት ነረን መዘናግዒ መናእሰይ ተባሂለን ዝስርሓ 18 ነበር ከምቲ ዝተሓሰቦ መዘናግዒ ዘይምዃነን ዝሕዝነካ ገሊአን ናብ ናይ ብረር ዝኾኑ ኣለዋ ገሊአን ገለ ግን ውፅእ ኢሉ ቆልዓ ካብ ገዚ ውፅእ ኢሉ መጀመርያ ኣብ መንደሩ ሜዳ ድሕ ዘይረኸበ ተፃወት ክዕሶ እግሪ ክኸውን የሸግሮ እዩ። ኣብይ እያ ትጅምር ኣብ መንደር ከያ ትጅምር ዳሓርያ ናብ ትምህርቲ ቤት ናብ ናይ ቀበሌ እናበለት ናብ ክለባት ትኸይድ ኣብ መንደርካ ተጥርያ ዓቕሚ እያ ናይ ኩዕሶ ከመይ ዳ እዩ እዚ ናብ ካብ ሙዚቀኛ ናብ ጋዜጠኝነት ዝኽድካሉ ግዜ ዝክር ድምፅያነ እወ ካብ ኩዕሶ እግሪ ዝተውህቦ ናይ መፅሓፍ ስልካ ናይ መፅሓፍ ኢንተረስት ነይሩ ድሓር ኣብ ኩዕሶ እግሪ ናሃለኹ ጎና ጎኒ ኣብ ድምፂ ወያነ ፍሪላንሰር ኮይነ ሰር ነረ ድሓር ብቋምነት ኮይነ ጎና ጎኒ ኩዕሶ ድሓር ፕሪምየር ሊግ ክጅመር ከሎ ክልትኡ ክጋጮ ስለዝጀመረ እቲ ናይ ኩዕሶ ስምዒት ካብ ብዙሕ ግዜ ካብ መቐለ ውፅኢ ካብ ምፅዋት ፕሪምየር ሊግ ስለዝነበረ ጋዜጠኛ ገዲፍ እየ ናብ ኩዕሶ ከይደ ድሓር ኣብ ክረምቲ ክረምቲ ካብ ፍሪላንሰር ሰርሕ ነረ እታ ኩዕሶ ያው ምስ ዕድመ ናገደ ፍክቦ ክመፅ ከሎ ከዓ ናብቲ ሙያ ተመሊሰ ማለትእዩፍታ ጋዜጠኛነት ሕዚ ድማ ሚድያ ኣለኩም መስለኒ ሕዚ እውን ናይ በዓልና ኣየር ግዜ ተኻሪና ናይ ፕሮሞሽን ገለ ስራሕ ንሰራሕ ኣለና። ኣብቲ ናይ ፕሮሞሽን ስራሕ ንለካት ምክንያት ብምግባር ድዩ ሙዚቃ ከም ተዳሊ ዘለካ ሰሚዕ ኣለኹ ሕዚ ብውልቀይ ኣብቲ ደርፊ ነጥፍ ስለዝነበርኩ ሕዚ መበል 40 ዓመት ለካ ክክበር ከሎ ከዓ ያው እቲ ዝሓለፈ ታሪክ ንምንታይ ብዝተፈለየ ኣንግል በዞም መንእስያት ሕዚ ዘለው ነቲ ታሪክ ዘይገልፅዎ ዝብል ሓደ ሲዲ ካሴት 12 ድምፃውያን ኣኪበ ምስ ካልኣይ ዝተፈላለዩ 12 ድምፃውያን ኣኪብና ብኮሌክሽን ተወዲኡ ተገምጊሙ ይሰራሕ ተባሂሉ ፈቓድ ውን ረኪብና ካብ ቤት ፅሕፈት ኣከባብራ ቤት ፅሕፈት ህወሓት ዘቆሞ ኮሚቴ ኣሎ ንሶም ነቲ ሳምፕል ገምጊሞ ሞ ነቲ ካሴትን ነቲ ግጥምታትን
ጽቡቕ ስራሕ ኢሎም ደጊፎም ናሕዚ ናብ ሕትመት ንንቀሳቀስ ኣለና ክንሕትም እንታይ እዩ እቲ ጭብጢ ናይቲ ሙዚቃ ናይቲ ዓሰርተ ሓደ ዜማታት? እቲ ደርፊ ብዝተኻእለ እቲ ግጥምታት ኣንዲ ፅሒፈ እዩ ግጥምናትካ እዩ ግጥምናት እዩ ብዝተኻእለ ነቲ ዝነበረ ገድልስ ብዝተፈለየ ኣንግል ብዝተፈለየ ኩርናዕ ንምርኣይ ናፈትም ከ ብጥንቃቕ ስርሐ እዩ። ንኣብነት ሓደ ንህዝቢ ዝተሰርሐ ስራሕ ኣሎ ንህዝቢ ትግራይ ብፍላይ ማለት ብዛዕባ ህዝቢ ትግራይ ብዙሕ ነገር ይበሃል እዩ። እቲ ህዝቢ ግን ቀሪብካ ተቐሪብካዮ ግን ናይ ፍቕሪ ህዝቢ እዩ። ስለዚ ከሲሮም እዮም ብርሑቕ ዝፀልኦ ከነኣኻ ከሲሮም እዮም ንስኻ ግን ፍቕሪ ኢኻ ትፍልፍል ንኩሉ ቤት ካርሒኻ ንኩሉ ኢኻ ተፅሊ ዝብል ትሕሶ ዘሎ ንህዝቢ ትግራይ ተደረፊ ደርፊ ኣሎ። ንተጋድላይ እውን ሓደሓደ መብዛሕትኡ ተጋድላይ ሓደ ኣብቲ ባህሊ ናይ ትገድሊ ገረ ወይ ኣብ ዝውዕለ ይብ ብዛዕባ ታሪኩ ናይ ዘይምዝራብ ክታይ ኣለዎ ተጋድላይ ወ ኣብ ብዙሓት ውዕሎታት ውዒሉ ብዛዕባ ውዕሎ እኳ ከብጋዕካስ ብዙሕ ፈቃደኛ ታሪክ ናይ ህዝቢ ናይ ትገድሊ እምበር ናተይ ኣይኮነን ኢሉ ናቲ ግደ ናይ ዘይምንጋር ተውህበሎ። ስለዚ ዋላ ብዙሓት ሰብ ረፋድ ብዙሕ እንተበሉ እውን ስኢሉ ከምዘይሰምዐ ኮይኑ ከምዘይፈልጥ ኮይኑ ሰብ ረፋድ ማለት ያው ዝሓለፈ መከራ ዘይፈልጥዎ ስኢሉ ዝመፀ ዝመስሎም ግዜ እዚ ብዙሕ ይብልዎ ሞስ ግን ስቕቕ ይብል ክምልስ ክገልፅ እናተገብኦ ስቕ ክብል ትሬደ ይገርመካ እዚ ንዕኡ ክገልፆ ዝፈተንክ እውን እንታይ ዓይነት ዓቕሊ እዩ ዝብል ኣቃል ይክፍጠር ከሎ እዚ ከዓ እቲ ኣብ ዝስብእኒ ኣብ በረኻ ዘምፀ እዩ ኣብ ገድሊ ዝፈጠረ እዩ ገይረ ናይ ዘይምባል ዝብል ኣይድያ እውን ኣሎ። ሃገር ምሰድሐ ውራይ ምስ ወገደ ከምዘይፈልጥ ኮይኑ ሳዱ ተድነነ ሃገር ምሰድሐ ውራይ ምስ ወገደ ከምዘይፈልጥ ኮይኑ ሳዱ ተድነነ ክፍዋን ሓልዩ ቀያሕትን ጸለምትን ድሕሪት ምግዳፍ ስምብራት ገድሊ ምጻሩ እንደኣሉ ምስጢሩ ዕንነት ለቢሱ ዘይፈለጥ ነዲሩ ካልኦትን ደቂ ኣንስትዮ ኣሎ ከይወደዛ ዝዓተወሉ ኣብቲ ገድሊ ነቲ ዕላማ ነቲ ኣፍቂረን ኣብቲ ገድሊ ክጓያያትን ተጋደልቲ እቲ ናይ ደቂ ኣንስትዮ ትፈልጦ ክቲ ዕድመ እወ ባሓር ከይወደዳ ዝተረፈ ኣለዋ እሞ እዚ ሰላም እዚ ይገዝመን እዚ ግዜ እዚ ይገዝመን ዝብል ዓይድ ኣሎ እወ ገዝመ ከይደን ደቂ ኣንስትዮ ዝገለፅ ክህል እውን ኣሎ ከምኡ ከምኡ ብዙሓት ዓይነታት ኣለዎ ፍልይፍልይ ዝበሉ እዮም። ክቡራት ተኸታተልቲ መርበብ ሓበሬታ ዓይጋ ምስ ጋዜጠኛን ኣርቲስት ደክብለካ ዜማ ግጥም ደራሲን ዮሴፍ ኪዳነ ኢና ነውግዕ ዘለና። ሓደ ሲዲ ሓቲሞም ናብ ሓደ ሲዲ ኣዳልዮም ናብ ምሕታም ኣብ ምድላው እዮም ዝርከቡ። እስቲ ተናይ ደቂ ኣንስትዮ ተናይ ምውላድ ገዝሚ ክዝበልካ ብደንብ ዝርዝር ኣቢልካ ውግዕኒ እታ ደርፊ ሰግለ ቃልሲ እያ ትብል ሰግለ ቃልሲ ሰግሊ ማለት ስሕበት ቀልቢ ማለት እ እታ ጓል ኣንስተይቲ ሰበይቲ ነራ ኣደ ነራ ማዕረውን ጎያ ተጋዲላ ናፍቲ ቃልሲ እዚ ስሕበት ናይ ተቃልሲ ነራ ዝብል ሓሳብ ሕዚ ዝብገስ ዳሓርታይ ዝብል ትግጥሚ ሃሁ ናይ ምንባራ ዝሃበት ንገድሊ ኣብ ጉዕዞ ቃልሲና ዝኾነትና ሰግሊ ትርጉም መፈጠራ ዝረትዐት ንህዝቢ ክትሓስብ ነብሳ ዝረስዐት ገለ ዝብል ትግጥሚ ውሽጣ ፀር ኣለዋ እዩ ዝሕጂ ንዓኣሲ ውላድ የብላን ማማ ዝብል ቆልዓ የብላን በቲ ሰላም በቲ ገለ ንዓና ፀርና ኣራጊፋትና እያ እሳ ግን ኣብ ውሽጣ ፀሮ ዝፀረቶ ፀር ግን ይህልዋ እዩ። ምክንያቱ ያ ምፍጣርና ካልእ ዘርኢ ንክንትክና ንፍጠር እሱ ዘይምህላው ኩሉ ግዜ ዘሕመካ ፀር እዩ ንዓና ግን ትሸኽሚ ዝነበረት ክፉእ ግዜ ልጊሳትና ንዓ ግን ኣብ ውሽጣ ኣለዋ ግን ተስፋን ገዝማን ግን ዝሰላም እዚ እዩ ዝብል መልእክቲ ዘለዎ እዩ ደርፊ። እተን ካልኦት ኸ ምናልባት ኣብቶም ስቡኣት ገለ ሰማዕታት ኣደ ሰውቲ ገለ ዝምልከት ኣለዎ ሓንቲ ከዓ የቐኒልና ትብላ ኣለ ሕዚ እቶም መናእሰይ እዮም ዘርፍዋ የቐኒልና እንታያ ትብል ሎሚ ፅቡቅ ኣለና ተው ሓደ ቅሳነት ሰላም ኣለና ፅባሕ ከዓ ዝሓሸ ነገር ሰሪሕና ንወፅእ ኣለና ንምለስ ኣቲና ንወፅእ ኣለና ብሰላም ፅባሕ ከዓ ዝሓሸ ነገር ክንዓቢ ኢና ዘብለና ተስፋ ከ ኣለና ግን እዛ ሎምን እዛ ፅባሕን ግን
ናይ ትማሊ ዕዳ ኣለዎን ዝብል መልእኽቲ ዘለዎ የቐኒና ዝብል ኣሎ። ናይ ትማሊ ዕዳ ኣለዎን ለካ መሰረተን ትማሊ እዩ ትማሊ ዝተሓለፈ ነገር ስለ ዘሎ ኢና ለካ ሎም ማዓን ተቐሲና ዘለና ፅባሕ እውን ዝሓሸ ነገር ክንዓቢ ኢና ና ተስፋ ንገብር ዘለና። ስለዚ ነቲ ትማሊ ዝነበረ ወለዶ ነዛ ሎም ኣሚቱ ኩሉ ድሰገረ ንዕኡስ የቐኒለ ዘይብሎ ኢልና የቐኒለ ዘርእስታ ደርፊ ከኣለትና ብጣዕሚ ፅቡቅ ተረስትታት ፍሉያት ተረስቲ እዮም። ከመይ ቲ ሓሳብ መፅ ኢልካ ማለት ከምዚ ዓይነት ሓሳባት ፀኒሕካ እንዲኻ ኣብ ድምፂያነ ጋዜጠኛት እዚ ሓሳብ እዚ ክመፀልካ ዝኽእልን ብኸመይ እዩ እወ ማለት እቲ ናይ ከምዚ ዝበልከ ኣብ ድምፂያነ ምንባር እውን እቲ ናይ ገድሊ ህወት ክተረኽ ከሎ ክትውጋዕ ከሎ ትሰምዑ ኢኻ ጋዜጠኛ ኮንከማደርካ ስናገደ ብዙሕ ሰሚዖ ሞ ይገርመካ ሓደ ሓደ እዩ እንዲኦም እታ ኣቃሊት ዝብል ናይ ተጋድላይ ፅሓፍ ኳስ ገለገሊኦም ዋላ ኣብዚ ናይ ኢትዮ ኤርትራ ዘጋጠመ ኩነታት ኩናት መሪሖም ውዒሎም መፂኦም ተኽስ ተዳፊኦም ክድይቡ ትሪኦም ወይ ገለ ማለት ገይረ ኣይብሉን እዮም ንእሽተይ ነገር ጌርና ከም ዓብ ዝገበርና ጌርና ነብጓዕ ሰባት ብዙሓት ኢና እሶም ከዓ ዓብ ነገር ገይሮም ከምዘይገበሩ ክኾኑ ከሎ ይገርመካ እቲ ዝሓለፍዎ ግዜ ሓደ ካልኣይ ከዓኒ እንታይ ዝብል ነርእ ተለዎ እቲ ግጥሚ መጨረሻ ሕጉሳት ገጾም ተተፀወገ ተቐሪብካዮም ሕጉሳት ክኾኑ ክእሉ እዮም ሕጉሳት ኮይኖም ተረእኸዮም እዮም ግን ኣብ ውሽጦም ዝኾነ ቃንዛ ኣለዎም ትማሊ ዘሕለፍዎ ብሓንሳ ፀኒኻ ብፃይካ ምስኣን ገለገለ ብዙሕ ቃንዛ ኣሎ እና ሂወቶም ተመሳቐለ እዩ መችዎም ተረእናዮም ሓደሓደ መችዎም ተመሰለና ውን ዝመችዎም ከይመስለና እቲ ደኒ ዝኸይድ እውን ዘይፈለጥ ተመሰለና እውን ብዙሕ ነገር ዝፈለጠ እዩ ግን ዘሕለፎ ሂወት ብዙሕ ነገር ስለ ዝምሃሮ ስቕ ምባል ይመርፅ ሕጂ ትስፍእና ናይ ገሊ ንምግላፅ እዩ። ስለዚ ከምቲ ዝበልካዮ ብዙሕ ተንበቢኻ ትሰሚዕኻ እሞ እንታይ ዓይነት ፍጥረት እዮም ነሮም ነዚ ንሓደ ታሪክ ዝሸከሞም ዕዳስ ንዕኡስ ከም ሃዋርያ ኮይኖም ከም ልኡኻት ኮይኖም ኩሉ ሰጊሮም ናብዚ ምብፅሖም እሞ ድሓር ከዓ ከምዚ ኮ ሰጊርና ኢና ክብሉ ዘይምካሎም ክልቲኡ ተወዳድሮሞ ይገርመካ። ስለዚ ነዚታት እዩ ኣብ ውሽጠይ መበል 4 ዓመት ይመፅእ ሞ ታክሰርሓልኒ ዝብል ነዊሕ ዝወሰደ ብፍላይ ለይቲ እንታይ ዓይነት ኣይደኸልናልኩሕ ናይ ስርዒት ን ዝሰራሕ ክበሉ ስርዒት ኣብ ከተማ ነበሩ ስም ሕዚ ኣብ መንጋጋ ፀላእ ኮይኖም እዮም ብዙሕ ነገር ሰሪሖም ብዙሕ ከዓ ኣይዝከሩኒ ኣይውጋዓሎም እዩ። ስለዚ ገሊኦም ንዖም እንታይ ልዮም ምስጢር ከይህቡ ኢሎም መልሓሶም ዝቆረፁ ኣለዎ እስር ቤት እንደገና ኣብ መንጋጋ ፀላእ ኮንካ ተታሒዞም ታፅቤ ሞት ድሓር ነቲ ሰፈር ሞት እውን ከም ገነት ከም ፅድቂ ቆፂሮም እዮም። ምክንያቱ ተታሒዘ ክመውት የኢሉ ሰብ እናፈለጠ ተልእኮ ናይ ውድብ ዝፍፅም ኣብ ከተማ ኮይኑ ትዝገርም እዩ ማለት እዩ። ስለዚ ንዕኦምን ምስጢር ተወፅያ እውን ብዙሓት ስለ ዝርከሙ ኣብ ማእሰርቲ ዝኩሉ መግረፍቲ ዝኩሉ ሰቃዩ ተፃዊሮም ዝሓልፉ መልሓሶም ከይዛረብ ኢሎ መልሓሶም ዝቆርፁ ገለ ምህላዎም ታሪክ ኣሉ። እዚ እውን ይገርመካ እዩ ኣብቲ ደርሲ ዘካት ከሎ ሓደ ከዓኒብከመይመልክዑኒስቁንጠረቢካ ኣብ በቃ ከምቲ ዝበልኩ ኣብ መንጋጋ ፀላእ ኮይኖም ምስ ሞት ተፋጢጦም ተልኡ ከይፍፅሙ መልሚዶም ድማ ወየንቲ እቲ መፍትሒ ኣብ ሜዳ እዩ ዘሎ በረኻ እዩ ዘሎ ኢሎም ናብ በረኻ ይስኒ ዝብል ትሕሶ ዘሎ ወይ ሓደ ከዓ ገንሸል ሰላም ዝብል ካኣለኒ ገንሸል ሰላም እሱ ከዓ እንታይ የገሊፀሉ ኣብርሃም ቀደማ መፅሓፍ ቅዱሳሉ ኣብርሃም ንወዱ መስዋእት ክቕርቦ ኢሉ እዚ ንእግዚኣብሔር ንፈጣሪ ፍቕሪ ክገልፅ ኢሉ ዝገበሮ እዩ። እዚ ሰብ እዚ ከዓ በዕሉስ ንበዕሉ ከም ገንሸል ኮይኑ ሂወቱ ክህብ ኢሉ ንሜራ ዝወፅ እዩ ተወለዶ እቲ ናይና ገንሸል ሰላም ዝበልኮ ዝገዝኩ ደርፎን ኣሎ ንእስነት ትማለ ዝብሉን ኣሎ መናእሰይ ወዲ እንኳን ተቃቢሎም ዘርፎ ናይ ለካቲት ከዓ ብዓብ እዩ ስታና ለካቲት ኣብ ድምፅያኖም ክትመሓላለፍ ሰሚዕ ኣለኹ ናይ ስታና ለካቲት ኣብ ምንታይ ዘደበት እያ ናይ ለካቲት ከዓ እንታያ ትሕዝቶኣ ለካቲት ንዓና እያ ትብል ኣርእስተ ለካቲት ንካልእ ሰብ ወርሒ እያ ከም ካልኦት ኣዋርሒ ንትግራዋይ ግን ኣብ ሽግሩ ግዜ ፅንዓቱ እያ ተስፍ እያ ኩሉ ነገር ዝረኣየ እዩ እና ኩሉ ግዜ ዓወት ኣልምዱ ብሽምና ምሒላ ተስፋና ዘረሃወት እዩ ዓወታት ን ትምዝገብሉ ኣብ ስርሒት ኣብ ልምዓት ውን ዝነወራ ዝርአ እዩ ዝገልፃ ሞ ብሓርታይ ዝብል ኣለዋ ሽግደ ደቤት ኣፍሪቃዊ ኮይኑ ቃል ለካቲት መሪሒ እዋኑ ዘበነ ተስፋ ኮይኑ ዘበኑ ዝብል መልእክቲ ኣለዎ። Yeah.
ታይታ ኸብደለቲ ሽግደቤት አፍሪካ ኾይኑ ያውቲ ናይ ሕወሓት መስመራት ዝነበረ እዚ ናይ ህወደ ኮይኑ ናይ መንግስቲ ኢትዮጵያ ኮይኑስ እዚ ኢትዮጵያ ድማ ኣብ ኣፍሪካ ሕብረት ዘለዋ ተራ ተሪእኸ ዳርጋ ሓበን ኣፍሪካውያን ምዃን ጀሚር ኣላ ኣብ ዓለም እውን ተደማፅነቱ ዝሓየለ ክኸውን ጀሚሩ እዚ ኩሉ መንጩ ግን ካብ ደደቢት ዝነቐለ መስመራት እዩ ወይ ዕላማታት እዩ ብዝብል ብለካቲትን ካብ ለካቲት ዝነቐለ እዩ ብዝብል ያታ ሸውዓተ ድምፀውያን ማሓንሳያን ኣተቀባብሩ ዘርፎ ለካቲት ንዓና ከምዚ ዓይነት ትርጉም እዩ ዘለዋ እዚ ከዓ መስመራት ከዓ ናይ ኣፍሪካውያን ክኾን ጀሚር ኣሎ ዝብል መልእኽቲ ዘለዋ እዩ ኣብ ድምፀውያንን ነዊሕ ዓመት ሓደ እውን ሰሪሕና ኢና የካት ክክበር ተሎ ስ እንታይ ይመስል ናይ ድምፀውያን ሃዋ ፈልጦ እንዲ ኣነ ሕዚ ሓደ ካብቲ ነዚ ስራሕ ዝበገሰኒ የካቲት ክመፅእ ከሎ ኢኻኮ ሞር እንታይ ዓይነት ብእዋን ከም ዝነበሩ ወይ ተጋደልቲ እንታይ ዓይነት ጅግነት ከም ዝሰርሑ ማህደር ቃል ስና ገለ ዝብሉ ብዙሓት ሕሶት ኣለዉ እንድ ኣብ የካቲ ኢኻ ሞር ትሰማም ድሓር ኣብ የካቲት ዝደርፋ ደርፍታት ኣለዋ እየ ብሙሉ ናይ ወዲ ደርፍታት ስለ ዝወፅእ ታሪካት ኣብ ማህደር ቃልሲ ገለ ይወፅ ሞ ዘን ኣብኡ ኢኻ ትመሃሮ ዳርጋ ኣብቲ ቃልሲ ዘይነበርና ሰባት ካብኡ ኢና የካቲካ ትመፅእ ከሎ ኢና ሞር ኩሉ መደባት ብየካቲት ዝተቃነየ ስለዝኾነ ዝበለፃ ውሽጢካ ንኣተወ ዝኸይድ ንስ እዩ ስለዚ ሓደ ካብ ስራሕ ዘበገሰኒ ንስ እዩ እተን ደርፍታት ናይ ውድባት ብሙሉ ናይ ውድብ ደርፍታት ዝወፅእ ይድገም ሕጂ ትወለዶ ዳርጋ 20 ክንደይ ዓመት 23 24 ገናኣብቃልሲ እውን ብዙሕ ድምፀውያን ካበርካ ይሰምዕ ነ ስለዚ ተሓድሽ ድሕሪ ተፈጠረ ጀነሬሽን እሱ ኮነተ ቃልሲ ከመይ ይገልፆ ዝብል ሕጂ ቶም መንእስያት ኩሎም ነዚ ከዚ ሞወገረ ዘለኹ እቲ ተደረፈ ናይ በረካ ኣሎ እዞም ኣብዚ ግዜ ድሕሪ ዝተፈጠሩ ዘይፈልጥዎ ግን ከመይ ገይሮም ምስጋኖም ይቕርቡ ከመይ ገይሮም የመግስዎ ነቲ ቃልሲ ከመይ ይገልፅዎ ብዝብል እቲ ተሰሪሕ ዘሎ ቢሮኹም ኣጋጣሚ ሕዚ ምዋል ንኣየር ሰዓት ተከርምር ኣብ ድምፀያነ ኢኻ ዘለካ ድምፀያነ ፊት ለፊት ድማ ክልተ ዓበይቲ ነገራት ኣለዋ እስቲ እሱ ምናልባት ዲያስፖራ እንታይ መልእኽቲ የሕልፋ ተን ክልተ ፊልንፊት ንድምፀያነ ዘለዋ ዓበይቲ ናይ ህዝባዊ ወያነ ሓርነት ትግራይ ውፅኢታት ናይ ልካት ትርፋት ዝኾነ ሓወልቲ ሰማእታት ካልእ ስተድየም ትግራይ ድ እና መቐለ ዩኒቨርሲቲ ኣዲ ሓቂ ካምፓስ ብክልቲኡ ሳይድ ኢካ ዝዘር ዘለካ በዝናትና መሲል እወ መቐለ ዩኒቨርሲቲ ከምቲ ትፈልጦ መጀመርያ መቐለ ዩኒቨርሲቲ ክምደብ ከሎ ዝኾነ ይኹን ኢትዮጵያ እውን ፅልመት ምስናበሎ እዩ ዝመፅ ነሩ ይፈርሕ ነሩ ሎሚ ግን መቐለ ዩኒቨርሲቲ ማለት ከም ሓደ ኣብ ኢትዮጵያ ካብ ዘለዎ ዓበይት ዩኒቨርስታት እቲ ሓደ ጥራይ ዘይኮነስ ከም ሓደ ሓቀኛ ምስልና ንገልፀሉ ትግራዋይታይ ማለት እዩ እንታይ ዓይነት ፍቕሪ ሃገር ኣለዎ እንታይ ዓይነት ህዝቢ እዩ ዝብል ካብ ዝተፈላለዩ ኩርናኣት ኢትዮጵያ ዝመፁ ኢትዮጵያውያን ካብ ዝተፈላለዩ ብሄር ብሄረሰባት ዝመፁ ኣብዚ ተማሂሮም ኣብዚ ዝሰርፉ ብዙሓት እዮም ኣብዚ ሓዳር ገይሮም ዝሰርፉ ብዙሓት እዮም ፍቕሪ መስሪቶም ምስ መቐለ እዚ ናይ ዩኒቨርስቲ መቐለ ውፅኢት እዩ ክበሃል ይከኣል ከም ሓደ ዕድል ወይ ኣማራፂ ኮይኑሎ ማለት እዩ እቲ ናይ ሓወልትካ ዝበልካዮ ታሪክ ዝደሊ ሰብ ዳርጋ ናብ ሓወልቲ ዳህርኣቲስ እቶም ዓበይቲ መራሕቲ ዝበሃሉ ከመይ ዓይነት ኣዋንእስነት ተኒሮም እንታይ ዓይነት ግዜ ተሓሪፉ ተበፅሒ ዝበሃል ኣብ ሓወልቲ ናብ ተገንዚቡ ዝወፃሉ እዩ ስለዚ እቲ ማእኸል ስሕፈት ናይ መቐለ ዝኸውን ዘሎ ከባቢ እዩ ዘለና ስራሕ ንሕና ውን ኣብዚ ኮይና ክንሰርሕ ከሉና ኩሉ ግዜ ካብ ኣፍ ደገ ቢሮና ውፅኢትና ሓወልቲ ኢካትርኢ ኣብዚ እውን ሕዚ ኣብ ስተድዮም ዝስራሕ ኣሎ እዚ ክልል ምሕዳር ኣሎ ስለዚ ዳርጋ ኣብቲ ማእኸል ኢካ ዘለካ ኩሉ ግዜ ክትሰርሕ ሞር የለዓለካ ትግራውነትካ ክትሕጎስ ዝሓለፍዎ ታሪክ ክዝክሮ ዝገብር ከባቢ እዩ ዘለ ናይ ከባቢ ክብል ይኽእል እዩ እታ ናይ መጀመርያ ልካቲት ብክንደይ ዓመተ ምህረት ስኻ ተሳቲፍካ በዓል ኣነ 8 ዝነበር ኩላ 85 መስከረም ኣብ ኤርትራ እየ ተወሊድ ዓብ ስብረ 10ይ ክፍል ናብ ዝመፅ ማለት እዩ ዘን እንታይ ካቲት ክትበር ከብላ 85 ኣብ ሓወልቲ ውዕለ እዚ ሓወልቲ ክስራሕ ከሎ ክጅመር ከሎ ካብኡ ጀሚረ መሰረት ስራሕ ነሩ ካብኡ ጀሚረ ስካ ሕጂ ማለት እዩ ኣብ መቐለኣይተርፍ ዮሴፍ ኣተዓባብያካ እንታይ ይመስል ምናልባት ክብራት ሰማዕቲ ክፈልጡካ ዮሴፍ ኪዳነ እንግዲ ኣስመራ ተፈሪዳ ዓብ ስ 10 ዳጋ ሓሙስ ዝበሃል ሰፈር ዳጋ ሓሙስ ዝበሃል ሰፈር ተወሊዳ ዓብ ድሓር ያው ኤርትራ ካብ ኢትዮጵያ ምስ ተፈለየት ከም ኢትዮጵያዊ
ማለት ሽዑት ህዝባው አዲስ አበባ በሄወደግ መስተዋጣጥረ ማለት ኦ አዲስ አበባ ይሄወደግ መስተዋጣጥረ ህዝባው ግንባር ከኤርትራ መስሐዘ ያው ከም ሀገር ኤርትራ መስቆመት ማለት ነው። ና ያው ስመራ ጋር አስራ የተማረ ካሁን አምባለ መጥታ ማለት ከመዋለ ከ10 ታለ 13 ታጽዋንስ ካውትናይ ድምጽ ያነና በለ ፉትቦሉን ያው ዝጣዓም ዝባል ህይወት አምባለ አጥይ ማለት አይ ስመራ ሀዚ አምባለ ዘለካ ነብራን ምናልባት ያው ተማራ ያነ አስመራ መስለኝ ማለት ነው። ኦኬ ድምጽ ያነ ጋዜጠኝነት ከመ ይመስል ድምጽ ያነ ዛአተው ጋዜጠኛ ተሳሐሊ ድምጽ ከማነ ማለት ነው። ምክንያቱ ሁሉ ነገር ያትም ባራው ህዘለው ካብ ዝህ አይፈልጥን እናና ዘነበራን ልጅ ግን ዝሆን ይሁን ደረጃ ነው በቃ ብዙህ መሰናክል ተሐልፍ ብዙሃት ኤዲተራስ አለው ዝነበር ሳራሃ ስረኔሩ ገለ ተጸሪብካት እና ዳርጋ መላ ህጃብ ትግርኛ ሚዲያ ታደለ በሙሉም ብድምጽያን እዚህ ሐለፈ ጋዜጣ ዳርጋ ያለ ካባ ጀሚሩ ማለት ስለዚህ ድምጽያን ሀም አባይ ቤት ትምርቲያን አይ ተመሊስ ሐዘውናው ዘለሁ የርታን ተኸሪና እና ቲ ነጻነት አለ ዘመሰለካ ተሐትት ትነቅፍ ትንቀፍ ብዙህ ነገር ዝሐለፍ ሁሉ ገዛይን አይ ድምጽያን እስቲ ናፍት ሲዲን መለስሙ ምናልባት ሲዲሲ ምናልባት በተቃውሞ አንጻር ወይም ደማ በድጋፍ አንጻር ከሚኒሩ ናይ ሰባት ሪቶ አስተፈላልዩ ተካራት ፍስካይ ተዘርተላህ ወት መጀመሪያ ዝሆን ነገር ሰሪሃ በፍላይ ጽቦ ስራ ተሰሪሃ ወአል ይሁን ሀድሽ ነገር ተሆይኑ ዝሆን በሰናህ ለጋጥም እንጂ ግን ብዙህ ዘማር ነገር አይሆነ ማንያቱ ታስራሃቲያ መበል 4 አመት ቅድሚ ተመረቀስ አብ ሰማይ አብ ህዝብ ተፈጻሐለዋይ ብዙ ዕላማ እና ንቀሳውትልና ገናት አብከይድ ነዘልና ስለዚህ ተፋለይ ነገር ከልዩ በዝኺት በዚ ዝኺት ክረእለው ከግምገማለው ይባል ናፍስታይ ናፍስታይ ጊዜ ዝበል አኹሳት ግን ጎና ጎኒ ስራህናው ለስራህና ጎና ጎዱ ንሐተና ስለነበርና ስራህ ተወዲው ለሕዚ ህዝብ ስፖንሰር አመትልላሽ ናዘልና ማለት ለካስ አይ እዚሲ ባናክ ንሐተ መልሃሙ ወጻይ ገለብ ዝምልከት ወይም ድማ ተሐሳብ ከምን ተገበርካዮት አይሕሽ ነው ገለ አይነት ሪትምባ ወይ ትዘሎ ናይ ትበዓል ኮሚቴ ናይ በዓል ኣወዳድ ይሩ ሓደ ሲዱ ሕትም ሓደ ናይ ቀደም ሲድን ሓደ ከዓ ነዞም ሓድሽ ማእሰይ ኢሉ ውድድር ነይሩ እዩ ውድድር ገይሩ እዩ ኣብ ብዙሓት ደርሰት ወዳደር ኣለው። እዚ ግን ከም ሲዲ ሓደ ዓሰርተ ደርፊ ተወደአ ስለዝኾነ ሜይ ቢ ኣብቲ ውድድር ተዛኣቱ ዶ ወይ ሓደ ክልተ ረትበና ገለመለ ኣወዳድረ ዝበሉ ነይሮም እዮ ሕቶ ነይሩ እዩ ከምኡ ንምንታይ ማሓንቲ ደርፊ ዋላ ዘይወዳድራ ወይ ካፍቲ ዘሎ ነገር ካፍቲ ያው ጥርንፍቲ ሲድ እንዲያ ካብኡ ሓንቲ ተኸይዳ ኣብቲ ጎደሎ ክኸውን እዩ እንደገና ኣነ ከዓ እንታይ ደሊ ኣብዚ መበል 4 ዓመት ምልእ ሲዲ እቲ ደርሰት ናይ ግጥምስ በዕሊ ዝወዳእኽዎ ድሓር መበል 45 ክዝከር ከሎ ሳብ መበል 4 ዓመት እኮ ከምዚኣ ገይረ ነር እየ ዝኾን ነገር ክገብረሉ ነብዛ በዓል እዚ ኢለ ስለተበገዝኩ ክሸራለፈን እዩ ዘለኹ ክሰሲዐ ሓንቲ ክልተ ክኸዳን እዩ ዘለ ኮኑ እምበር ምውዳር ካ ነሩ ዜሮ ዜሮ ናብ ህዝቢ ኩሉ ዝቐርብ እኮ ፀገም የብሉን ግን ኣነ ከምናተይ ጠርንፍ ኢላስ እዚኣ ገይረ ነር እየ ዝብል ንውሽጠ ዝዕገበን ነገር ክሰርሓለን ኢለ ዝተበገስኩ እዩ ምናልባት ተን ዜማታት ተን ግጥምታት ኩለን ናይ በዓል ከንዴል ሓደ ካብ ሓደ ንምውዳር ፀጋሚ እዩ ኣየናይ ፍሉይ በቃ ውሽጠይ ዝነኽአትነት ብላ ብጣዕሚ ውሽጠይ ዝነኽአኒ ዳርጋ ኣነ ከምዚ ፀሓፍክዎ ኸይነ ክሰምዓ ከለኹ ውሽጠይ ብጣዕሚ ዘርበሸኒ እታ ህዝቢ ትብል ደርፍ ህዝቢ ትብል በቃ ውሽጠይ ምክንያቱ ፀሓይ ተዓርቦም ብዛዕባካ ሕማቅ ክዛረቡ ናይ ኢድካ ግን ከምኡ ይኮነን ንስኻ ግን ፍቅሪኻ ትፍልፍል እሶም ዘይንበብ ታሪክ ይስንዱ ንስኻ ግን ለባም ከኣሊ ንኩሉ ክኢልካ ካብ ሓሬት ንፁር ይትለሊ ገለ ዳበለ ንስ ህዝቢ እዩ ዝገልፆ ሞ እሳ ምናልባት ሂወት ዘርኦ ሙላት ዘራፋይ እውን ዜማ እውን ዳሓርዚታት ብጣዕሚ ይርብሸኒ ዋላ መብዛሕትኡ ሰብ ዘድነቕኻ ካል ደርፍኻ ኣላ ናይ ተጋርላይ ዝበልኩ ኣቃልን እታ ምስጋና ይቐኒልና ትብልን መብዛሕትኡ ደርፊ ፅቡቅ እዩ ግን ዓይ ከምታ ህዝቢ ምክንያቱ ንህዝቢ ኢሉ ንህዝቢ እናፀውዐ ተሰርሐ ስራሕን ብዙሓ ኣይፈለጥን ዋላ ፍቲ ስራሕ ኮይኑ እውን ብዝተፈላለዩ መንገዲ ህዝቢ ይገለፅ እዩ እዚ ግን ህዝቢ ናበለ እዩ ዝገልፀና እንኳዕ ዝህዝብ ዚት ናይ ማእከል ኣይኮነን እንኳዕ ሃብሃኩም ተፈጥርና
ሙዚቃ ምን ያርንጂ አርንጅመንት ሳይሆን አሌክስ ገብረ ማርያም ዝባል ዜማሃት አማኒ ዝባል ምን ሲያለው ሙዚቃ መሳሪያ ተጠም ሆነሁም ኦርጋን ጥራህ ነው ኦርጋን ቤዝ ጊታር ክራር ገድሎ ክራር ነው እዙ ሲዲ ምናልባት ከሐተም ዝተሐባብሩካ ምናልባት ዘሳለጡልካ ዘጥደቁልካ አካላት እንመን ነው ስራህ ንክስራህ ነው መጀመሪያ በዓል ኮሚቴ ዘቆመሎ ንዝባዓል ዝምልከት በዓለካት የተመታሐበር ኮሚቴ ሎ ኮሚቴ ገምጊሞ ሙሉ ደሞዝ ዝመርሖ ማለት ኮማንደር ሙሉ ደሞዝ ዝመርሖ እሶሜም ብፍሉይ ንበይኑ ከም ሲዲ ክሕተም ኣሎ ወይሎም ድጋፍ ይውኒ ድሓር እቲ ድጋፍ ከዓ ናብ ቤት ፅሕፈት ኣከባብራ በዓል ኣሎ ናይ ዓሰርተ ሓደ የካቲት ኣከባብራ በዓል ቤት ፅሕፈት ኣሎ ናብኡ ከይደ ከዓ ድጋፍ ደብዳቤ ተዋሂብኒ ማለት እዩ ንድሕሪኡ ግን ገና እቲ ስፖንሰር ናይ ምድላይ መስርሕ ግን ገና ኣብ ምንቅስቃስ ስለ ዘለና ገና ተረኸበ ነገር የለን ግን ተስፋ ይገብር ኣቐዲመ ከመዝግኖም ኣይክእልኒ ኣይፈልጦም ግን ኣገዳስነት ትሪኦም ስፖንሰር ዝኾኑና ትካላት ክህልው እዮም ሞ ብተሓቲሙ ክበፅሕ ነቲ በዓል እዩ ተስፋ ነን ወየነ ሓርነት ትግራይ ተጋደልቲ ኣካል ጉድኣት ኣይካፋን ኣካል ጉድኣት ኣፍታ ንእስነት ማለት ብል ኣብኣ ኣካል ጉድኣት ንውዕሎም ዜርዜሩ ንተጋድላይ እዲ ዘመጉስ እቲ ኣካል ጉድኡ እግረ መንገዲ እዩ ድሕሪ ሕዚ ምናልባት እንታይ ዓይነት ስራሕ ይፀበት ሰብ ድሕሪ ሕዚ ተሓሳብ ብትልሚ ደረጃ ቅድሚ ሕዚ ዝፈታተን ክበሎ እንዲ ኣጋጣሚ ኮይኑ ቅድሚ ዝካሴት እውን ዝበዝሐ ደርፍታት ኣብቲ ባንዴራና ዝብል ናይ ሃገር ነርኒ ጀጋንና ዝብል ናይ ኣካል ጉድኣት ንበይኖም ዝሰራሕኩ ስራሕ ነይሩ ኣብቲ ናይ ገሊ ብዙሕ ደርፍታት እውን ነርኒ ዝተፈላለዩና ንቐፃሊ እውን ግን ምስ ውዕሎ ተኣሳሲሩ ሕዚ ሓሳቤታይ ከምዝዘለኩ ዕቡ ተራ ኮይኑ ኣብቲ ናይ ገሊ ውዕሎታት ኣሎ ተን ውዕሎ ዝበዓሉን ብፍሉይ መዚዝካ ተን ቦታታት ተን ስርሕ ዝተሰርሓለን ቦታታት ኣብን ዘተኮረ ኪነት ካልኦት ደርፍታት ንምስራሕ እውን ሓሳብ ኣለኒ ዜማታት ዎ ምስ እዞም ዓበይት ተጋደልቲ ትራኸብዶም ምስ ከየንትን ዋላ ተጋደልቲ ቀደም ኣብጋፅና እናሃለኹ ማለት ኣብ ድምፂ እናሃለኹ ናይ መራኸብ ዕድ ነሩ ሓደ ግዜ ብፍሉይ ግን ምናልባት እዛ ስራሕ እዚኣ ዝኾን ባይታ ተፈጥረለ ዝብል ግምት ኣለኒ ብዘንብ ተተሰሚዐ እዚ ብዙሓት ዞም ዓበይት ተጋደልቲ ነናይ ባዕሎም ታሪክ ኣለዎም እንዲ ስለዚ ምስኦም ንረኸበሉ ሚኒስትር ተፈጢሩ ከዓ ኣብ ውሽጦም ዘሎ ነገር ተውጊዖምና ነና ከዓ ብዝተኸበለ ብዓቕምና ሃገር መሰድ ሓነት ውራይ ምስ ወገነ ዘይትፈልጥ መሲላ ደና ንተኸለት ሃገር መሰድ ሓነት ውራይ ምስ ወገነ ንንንሰኽል ምን ይኽን ትብልዋ ኣነንተ ዘይበለት መድሓዊት ንሳያ ትማል ዝወየነ ክፍዋን መሕላፋ ዕያሕትን ጸለምትን ምደኔት ምግዳፋ ስምራት ገሊ ብኻራ ንኣሉ ምጻራ መንነት ለቢሳ ዘይትፈለጥ ነዲራ
ጸናሕና ትስልኩ ኣፋሊጡ እንድዩ በዓሉ ግን ብዝኾነ ክደግመልኹም ማነ ባዶ 1174 ክደግመልኹም ባዶ 1174 ደውልሉ። እስቲ እቲ ውፅኢት ናይቲ ስራሕቶም ምስ ወፀ ድማ ምናልባት ኣብ ቀፃሊ ክንሪኦ ንኸውን ኢና ከም ይቀኒለይ ዮሲ ክብረት ይሃበልን ይቀኒለይ ክብረት ኣነውን ራስ በዓል ክትግብረልና ይቀኒለይ ብጣዕሚ ዝምስግን ምክንያቱ ንእሽተይ ስራሕ እዚ ከምዚ ዓይነት ክብረት ረክበሉ ከለካ ግን ብዙሕ ነገር ንክሰርሕ እውን ሞራል ይኮነካ እዩ ምስ ሰብን ክትረኸብ ክትፋለጥ ይገብረካ እዩ ስለዚ እቲ ዝመፅእ ፊድባክ ከዓ ሓጋዝ ስለ ዝኮነ እዚ እቲ ዝመፅእ ፊድባክ ተተቐቢልናካ ዝሓሸ ስራሕ ንክንሰርሕ ሕግዘናይ ሰ እዚ ነታ ንእሽተ ከም ዓባይ ቁፂርካ ነዚ ቀለማጠቅ ተዝገበርካለይ ብጣዕሚ እየ ከመዝግነካ ዘለካ ብልበይ ማለት እዩ ንምስንዳ ኣይጋ እውን ከምቲ ዝበልክ ማለት ነዛ ስራሕ እዚኣስ ደሊኹም ኣብ ናይ ካቲት ስራሕ ዘላ ጠብ ትብል ነገር እያ እሞ ክብሪ ወይ ቦታ ንሃባኢልኩም ነዚ ቀለመጠቅ ፍቅሪ ዕድል ስለ ዝሃብኩምኒ ንዓይጋ ፈሮም ብብልኦኹም ካብ ልበይ ምስጋና ይቅርብ ይቀኒለ ዘካስናን ፅባሕ ሚስጢር ዓለም